እንደ ጸጉር ቅማል አንድ በአንድ እናራግፋለን። ስምዑዋ እዚ ጠላቶች የኢትዮጵያን ጠላቶች እንደ ጸጉር ቅማል አንድ በአንድ እናራግፋለን። الزربات سمعوا زلهم قد محجي من تزارب وزن بري كاب من يقدحوا كاب نازن كاب هتلرن زقدحيو نسألات إثيوبيا أبزون تبو جيرو من ديم دي بانك إكسبوز جيرو مزلو سيراك بهالبن صوفيا تصفى مريمن أمباسادر صوفيا تصفى مريمن زري وزلهم نسألاتنا لك كمزي وما لابرس خازلو مجمريا نبحك زحفر انديو بمثلا ناي قمال هتلر نزغ زارف كله أبشن 930 يلوه بخالا زرار با قمال شعو نبوري نيرو أب عسر عسران حمشتن حدا مراحنا يهاجر بزعبا قمال بالسلاح كتقامسي مواردن حفرتني زحفري زخر نجار يكونن سلازي كم تري وزلهم بإنجليش ترجمهم صبوق يرم هاري مملو سنهلنا كنرينا بزعبازي سلازي تي مثلاناتو كاب هتلر دو صدق قال يجوز دقم زلو يزبحل زلو again أبزي أنا تصيرنا كن جنزبو زلنا نجار لنا زي مراحزي حدا جنيا مراح مخانو إن نرزلنا علم دما بوك تفلت إن ندلي so أنا نبزك وزدكم كلهم بزح زقط حماق كايدا نايز مراحزي كم معلتنا إن تجهده يخيد على and نزنا جرزي كاسين لخن رينا مجمريا كمي نبتينا يزوبانا نزنا أي عندنا نايز باشاي مرعينا بزسف حمل كريون دي حنت نساتهم زجبروا وازلونا كايدانات نامو أبنت كبكم كمل ساينا سها አነት አፍንታ ላይ ተዘባብተው ሆዳቸውን አስልተው በወራሪዎች ጋር ወግነው ሀገር የወጉ ዜጎች ታሪክ የታሪካችን አሳፋሪ ገጽ ነው። ችግሩ ዛሬም የሀገሪቱ ችግር የመሆኑ ጉዳይ ነው። ኢትዮጵያ እንዳዝመራ ባሸተችባቸው ደግ ቀናቶች ሴትን አልፎም ኢትዮጵያ ፈርሳ ካላየን ከምትለው ግብጽም ሆነ የካይሮ የትሮይ ፈረስ ሆኖ ቀጠናውን ከሚያተራምሰው የኤርትራ መንግስት ጋር በኖር ስላጌጡት በካባው ምትክ إذا تسمعوا زلهم ترى زربا يكونن منجستنا إثيوبيا بحجراو تلفزيون نيرترا مجابريا نيجبس خوينا نيثيوبيا تربش زل حجري اللي يتخصص زلوا إرترا جنزب وصرتنا جبسي خوينا نيكالو تلاخت خوينا أوش إثيوبيا عبس أجمع تفترة على بمبال كل عينت زنت على على إرترا يمسك برزلوا لذي زم زبازياتهم نايت عنا من قدي تختيلهم كم زي اللون فلتينا بعبيو بزعباق ومال دزار مراحي رؤسو انتي عينت درجة كم زلو أب منتاي مدرخ انتاي تزارب زي فلس لزخونه يقول نزي بمنتاي كن ردوينا أبي أحمد كل زرباناتو نابكوينات قصو خيط سلز دل زلو نكوينات زخون زربان تهديدن كل يتغطل زلو سلزي اتي كوينات زهوت زلو دما كرداكم يابزون كال متنقطنا كوينات يبام الله هناوي قوسونا የኢትዮጵያ የጦርነት ማስጠንቀቂያ ሀያላኑ ጣልቃ የገቡበት የዲፕሎማሲው አስቸኳይነት የመጣው የኢትዮጵያ ውጭ ጉዳይ ሚኒስተር ዶክተር ጌዲዮን ጢሞቴዎስ ለውጭ ዲፕሎማቶች ከሰጠው ግልጽ ማስጠንቀቂያ በኋላ ነው። ሚኒስትሩ ከቀናት በፊት ኤርትራ በአካባቢው አለመረጋጋትን እየቀሰቀሰች ነው ያሉ ሲሆን ከዚህም በላይ ግብጽ ደግሞ ይህንን አለመረጋጋት እያባባሰች ነው ብለዋል። كم تري ود لهم اتي نايتوبيا صقم ابلعلي ግብጽ تفبرخو زلايا ግብጽ ምስ ኤርትራ ኮይና ድማ ትገብሮ ዘላያ ስለምታይ ነዚ ስነ መጓት እዚ ፕራይም ሚኒስተርን ፖለቲካናቱን ዝኽተሎ ዘሎ ውሽጣዊ ጸገሙ ክፈትሕ ስለ ዘይካለ ምስ ፋኖ ዘሎ ኩናት ኣይኮነን ጠጦ ከብሎ ከይግምጥልዎ ይፈርሃሎ ምስ ሸነ ዝኽየ ዘሎ ኩነታት ከምኡ ተመሳሳሊ ውጽኢት ይደምጽ ዘሎ ምስ ትግራይ ድማ ናብ ዝገደደ ህወሓት ሓድሽ መግለጺ ውጽኢሎ ንሱ ክንሰምዓይና ስለዚ ኩሉ ዝንሪዮ ዘለና አብይ አሕመድ ናብ ዴንጀር ይኸይድ ከም ዘሎን لعل كل جن نزاح الجزر يكم سلمتها عبز هو زلنا بكينات كخيد ناي السودان كان رتسن هنا قال اي زهو حيل زلو نزل سمعوه maybe this explains something as well زتري وزلهم just give me a second in Yemen tonight the power struggle between Saudi-backed and UAE-backed forces has entered a new and dangerous phase. What we are seeing is not just a local battle. It is a deepening rift inside the Muslim world itself. A conflict where two major regional powers are now backing opposing Arab factions. Arabia pulls a military armored vehicle to Yemen, moving in the direction of the Yemeni Hadramaut.
Hadramaut is the main oil region of Yemen. Supported by the UAE, the Southern Transitional Council unimpededly defeats the tribal and government forces supported by Saudi Arabia, meeting minimal. Ztri was a locum already a hot issue coin is a loin and Rizalana and Tain and Rizalana. Abstri was a locum Saudia وتهدر من قصاصات ناب وشت يمن تقبر كم زلا زد ما اتي زدفز الحيلي قريب واصل زلو السوقات ناي امارات بامارات زدقفتي اس تي سي زبحال حيلنا بومنا قربي متصل زلو نتي زرب كابونا يناداد بوتا ناي يمن دما تقواصيرو مخم زلون الناس فعي خدو خم زلون يزنقر زلو سلازي اب قدمت نريوس انا حنا انتاي لكم سنه سودان RSF ናይ ነዳዲ ቦታ ተቆጻጺሩ ናይ ወርቅ ቦታ ተቆጻጺሩ ሕጂ ድማ ምስ ኢትዮጵያ ወጋጊኑውን ናብ ካርቱም ገጹ መጥቃዕቲ ክገብር ለሊውን ንምሉእ ሱዳን ክቋጻራ ድሌት ከም ዘለዎ ሪና ጸኒሕና ኣብ ሶማልያ ምናልባት ኣብዚያ ሓንቲ ክበኩም እየ ኣብ ሶማልያ ሓድሽ ስለያዊ ሓበሬታ ናይ መኒኻ ትብሉ ኣውፅይዎ ዘሎ ናይ ቱርክ ውፅይዎ ዘሎ እዩ ስለዚ ሶማልያ ንባዕላ ኣብ ከመይ ሽግር ተኣቱ ከም ዘላ let me get this one ክውስኸልኩም እንታን ሓዳፊቱ ተሓሓዘልና fragile governance and the risks of a strategic outreach. A new report from Turkey's National Intelligence Academy has sent quite shockwaves through Ankara's foreign policy circles. Behind the diplomatic smiles, military parades, and the billion-dollar aid packages, Somalia, the centerpiece of Turkey's African strategy, is entering a period of acute fragility. Militant threats, political fragmentation, and growing geopolitical rivalries are እንታይም ዝብሉ ዘለው ናይ ቱርኪ ኣብ ሶማልያ ዓበ ቦታ እዩ ዘለዋ ስለዚ ቱርኪ ኦሬዲ ኣብ ሶማልያ ዓቢ ውጥቀት ወይ እውን ዓቢ ሓደጋ ይረኣየና ኣሎ እዮም ዝብሉ ዘለው ኣሜሪካ ብተመሳሳሊ ብተደጋጋሚ ሶማልያ ናብ ሓደጋ ትኸይዳላ ዝብል መግለፂ ብተደጋጋሚ ክስማዕ ጸኒሑ ኣሎ ስለዚ እንታይ ኢና ንርኢ ዘለና ኣብ ሶማልያ ዝዓበየ ጽልዋ ዝፃወት ዘሎ ድማ ኢማራት እዩ ተመሳሳሊ ሃገር እዩ ስለዚ ንመለስ ኣብ የመን መጥቃዕቲ ናይ ኢማራት ዝድገፉ ሓይልታት ከተማታት እናተቆጻጸሩ እናስፋፍዑን ይኸድለው ንብል ኣለና ኣብ ሱዳን RSF ሞርና ሓየለ ብዙሕ ቦታታት ናሓዘ ይኸይድ ኣሎ ንብል ኣለና ኣብ ሶማልያ ኣብ ናይ ዘይምርግጋዕ ኩነታት ኣሎ ንብል ኣለና አብይ አሕመድ ድማ ትሪእዎ ኣለኹም ከመይ ይህወፅ ኣሎ ኩናት ስለዚ you can actually connect the dots ነዚኦም ንኩሎም ተተሓሒዝካዮም ኩላቶም እቶም ወታደራዊ ምንቅስቃሳት ይገብራሉ ዝበሃል ዘሎ ሓይሊ ናይ ኢማራት ሓይሊ እዩ ስለዚ ኢማራት ትድግፎ ዘሎ ሓይሊ እዩ ኣብ ኩሉ ቦታታት ዝደፍእ ዘሎን ቦታታት ይቋፀራሉ ዝብልዎ ዘለውን ስለዚ ኣብ መወዳታ እንታይ ንምባል ኢና ዝጥቀምሉ ዘለው እዚ ጉዳይ እዚ ኣብ መወዳታ ኢማራት ኣብዚ ኩነታት እዚ ኣብዚ ሕጂ እዋን ትዝበለፀን ዝመቸን ግዜ እዩ ገና ቀይሕ ካርድ ከይወሰድኩ ከለኹ ወይ እውን ዓብ ገዳ ከይመፀኒ ከሎ ዘድልየን ረብሓታት ከቀላጠፍ ኣለኒ ምክንያቱ ጉዳይ ናይ ሱዳን ናረሰነ ይኸይድ ኣሎ ዓለም ሙሉእ ብዛዕባ ይትፅሕፍ ኣላ ዓለም ሙሉእ ትኸሰንላ ስለዚ እዚ ጉዳይ እዚ ከየበለኒ ከሎ ተቀላጢፈ ገለ ነገር ክገብር ኣለኒ ዝመስል ንርኢ ኣለና ኣብ የመን ከምኡ ኣብ ሱዳን ከምኡ ድማ ኣብ ሶማልያ ኣብ ኢትዮጵያ እውን አብይ አሕመድ እቲ ሸብዳዕዳዕዳዕ ዘብሎ ዘሎ ካብኡ ዝብገስ ክኸውን ከም ዝኽእል ሓንቲ ብዚያ ፅብቕቲ ፅሕፍቲ ወፅያ ነይራ ብዛዕባ ናይዞም ክልቲኦም ሃገራት ሕጂ ናብ ኤርትራ ፕሬዚደንት ኤርትራ ናብ ስዑድያ ዝኸዶ ዘሎ በዚ መኻን ክርዮ ስለ ዝኾንኩ እየ ዝወሰድኩም ዘለኹም Saudi Arabia and the UAE are edging towards a full-blown diplomatic confrontation ስለዚ ስዑድ ዓረብን ኢማራትን ሙሉ ብሙሉ ብኩሉ ዲፕሎማሲያዊ ግጥም ክገጥሙ ከም ዝኽእሉ እዩ ዝበሃል ዘሎ እዚ ሙሉእ ዝኾነ ግጥም ከጋጥም ከም ዝኽእል ኢና ንዛረብ ዘለና ኣብዚ so what is this but UAE backed the Southern Transitional Council ዝበሃል TSTC ዝበሃል ዘሎ announced it had taken control of Sayun one of the largest cities in eastern Hadramaut ኣብቲ ምብራቃዊ ሃይድራማውት ዝበሃል ነዳዲ ዝርከቦ ዝዓበየ ቦታታት ማለት እዩ previously held by the Saudi backed እዚ ቦታታት እዚ ድማ ብናይ ስዑድያ ምስ ስዑድያ ዝተሓባበር ሓይሊ ዓሌታት እዮም ዝቋፀርዎ ነይሮም ስዑድያ ድማ እንታይ ዝብል መልገፂ ዘለዎ ኣብዚ እዋን እዚ ንኤርትራ ትዕድማ ዘላ ድማ ብኸም እዩ እኔ ኢላ ክነግረኩም እየ ኤርትራን ስዑድያን ሓደ ዓይነት ዕላማ እዩ ዘለዎ ናብ ሱዳን ይኹን ኣብ የመን ኤርትራ እንታይ ትብል የመን ናይ ደጋ ሓይልታት ወፂኦም ስምርቲ የመን ክትከውን ኣለዋ እያ ትብል ኤርትራ ሱዳን ኩሎም ደጋ ሓይልታት ወፂኦም ሓደ ሰራዊትን ሓደ መንግስትን ኣብ ሱዳን ክህልሉ እያ ትብል ኢትዮጵያ ርግእቲ ክትከውን ኣለዋ እያ ትብል ኤርትራ ስዑድያ ድማ እንኮላይ ትሑቲ መባእስና ዝነበረ ምስቶም ካልኦት ጉጅለታት ኣብ የመን ዘለው ብሓደ ኮይኖም ሓንቲ ሃገር የመን ክትከውን ኣለዋ ምክንያቱ ጎረቤተይ ንዓይ እቲ ቦታ ሰላም ክመፅእ ተኮይኑ ክረዳድኡሎም ትብል ኢማራት ከ ክትበታተን ኣለዋ እያ ትብል ዘላ ኣብ ሱዳን ክትበታተን ኣለዋ ሶማልያ ክትበታተን ኣለዋ ሶማሊላንድ ሃገር ክኸውን ኣሎ ፑንትላንድ ሃገር ክኸውን ኣሎ ስለዚ ኢማራት ናይ ምብትታን ሕልሚ ጥራይ ዘለዋ ስዑድያ ግን
كحبر اللون يا تقول ስለዚህ ኤርትራን ሱዑድያን ወላት ስትራቴጂ ናተን ኣብቲ ከባቢ ተመሳሳልነት ኣለዎ ጎረባብቲ ጥራይ ደይኮነ እዚ ኣብ ግምት ኢቲኻ ምርኣይ ማለት እዩ እቲ ነዳዲ ዝበሃል ዘለኻ ከባቢ 80% ናይቲ ነዳዲ ኣብ የመን ኣሎ ዝርከብ ዝበሃል ኣብዚ ቦታ እዚ ዘሎ But the real issue is this: the UAE-backed STC is pushing for full independence for southern Yemen. ስለዚህ ኢማራት ትድግፎ ዘላቲ Southern Transitional Council ዝበሃል ዝሓዘ ሒዙ ሃገር ክእውጅ ዝፅዕር ዘሎ ልክዕ ከም RSF ደፊዩ ነዳዲ ወርቅን ዘለዎ ቦታታት ሒዙ ሃገር ክእውጅ ዝደሊ ዘሎ ተመሳሳሊ ኢና ንርኢ ዘለና ኣብዚ እውን ስለዚ while Saudi Arabia seeks a negotiated settlement with the Houthis to preserve Yemen's unity, a unified and somewhat stabilized Yemen provides security along the kingdom's southern border. The UAE, meanwhile, prefers prolonged fragmentation. A preoccupied Houthi regime is less able to disrupt trade through a Bab el-Mandeb or target. ስለዚህ ኢማራት በንጻሩ ተሃገር ፋሕብትን ከኣትዋሎ ዕግርግር ክህልሎ ሑቲ ዝገበረ እንተገበረ ወላ እውን ነቲ ንግዲ ጠጠው እንተበላ ኣነ ጥራይ ኮንኩን ዝህሰ ዝዓይነቱ ኢና ንብል ዘለና Riyadh now recognized that Abu Dhabi's ambitions, orientations, and methods ran counter to the Gulf's broader pursuit of stability. Saudi ኣብዚ ዋን እዚ ኣምታይ መደብ ነምታ በፅሓላ ኢሉ ናይ ኢማራት ሕልሚ ጠቕላላ ምስቲ ናይ ሃገራት ናይ ጋልፍ ስቴት ዝኽተልዎ ዘሎ ኣንጻር እዩ ንሳተን ሰላምን ርግኣትን ኣብቲ ዞባ ክህሉ እያ ዝደልያ ዘለዋ ኢማራት ግን ሰላም ትደሊ ኣላ ኩናትን ዕግርግርን ረብሓ ኣለዎ ኣብ ዝብል እምነት ኣሚና ዘላ ስለዚ እዚ ስለ ዝኾነ ምስ ቀጠር ይራኸብሎ ምስ ካልኦት ኣብቲ ጋልፍ ስቴት ዘለው ምናልባት ኣብ ዝቐረባ ነቲ ኢማራት ዝበሃል ካብቲ GCC ዝበሃል እውን ከውፅዎ ይኽእሉ ኮኑ እዮም ምክንያቱ ወላ ዑማን ሕጉስቲ ይኮነትን በቲ ኩነታት እቲ ስለዚ ናይ ኢማራት መመሊሳ ካብቲ ሃገራት ዓረብ እውን እናተነፀለት ትኸይድ ዘላ a parallel security architecture with Israel ምስ እስራኤል ግን ዕምቆ ዘለዎ ሽርክነት ናገበረ ዝኸይድ ዘሎ እቲ ኢማራት that's why ድማ ትዕቢት ዝስምዖ ዘሎ with Israel at its core despite Israel did with Qatar ስለዚህ ወላ እኳ ንቀጠር እንተሃረመት እስራኤል ምስ እስራኤል ግን ዕምቆ ዘለዎ ሽርክነት ናገበረት ትኸይድ ከም ዘላ እዩ ዝንገር ዘሎ ስለዚ Riyadh now recognized that Abu Dhabi ambition okay ቀፂሎም this explains why MBS during the recent visit to US urged Trump to pressure the UAE to halt the military and economic backing of Sudan's RSF ስለዚ ንወላ ንትራምፕ ዝለመኖ ምክንያት ኩነታት ተረዲዎ ስለ ዘሎ በጃኻ ነታ ኢማራት ተጠዋቢልካ ነዚ ኩነታት ኣብ ከባቢና ዘሎ ሰላም ከም ዝመፅእ ግበር ኢልዎ ግን ዶናልድ ትራምፕ ረብሓናቱ ስለ ዘገድሶ ክሰምዖ ኣይከኣለን ስለዚ ንሪኦ ዘለና ኩነታት ኣዝዩ ኣገራሚ ኩነታት ኢና ንርኢ ዘለና ናው መጀመርያ ኣብዚ ንመለስ ኤርትራ on the picture ፕሬዚደንት ሃገር ኤርትራ እንታይ ክገብር ንስዑድያ ከይዱ ዘሎ መን ዓዲምዎ ወራሲ ዓራት ናይ ስዑድያ محمد بن سلمان مالتيو ناي 4 معلتي ناي سرح عدد ناي سرح مبصح نخجبر تعدي من ابو خيد اللي يزبال زلو تاكب بلاك تري خل خدمه really an important visit مهاني نغركاي كل جزيتي نريو ابدغه ملكت نايت زلو علامات يزريكا so this is a very important visit مالتيو ኤርትራ ኣብዚ ኩነታት እዚ ክልቲአን ሃገራት ብዙሕ ዝተሓዘን ኣሎ the president says and his delegation will meet crown prince and Prime Minister Mohammed bin Salman as well as other senior officials. ስለዚህ ንኹላቶም ቶም ሓለፍቲ ንጉስ ወራስ ዓራት ኮነ ንኹሎም ቶም ሚኒስትራት ምሳቶም ብዕምቆት ክዛተዩ ምዃኖም እዩ ዝንገር ዘሎ ኣነ ብዛዕባ እዚ ተቐቢለ ፅሒፈ ነይረ እንታይ ኢለ ፅሒፈ ነይረ መጀመርያ ናይ ኤርትራን ስዑድያን ዝምድና ንቀይሕ ባሕሪ ኣዝዩ ኣገዳሲ ምክንያቱ ቀይሕ ባሕሪ ፀጥታን ገለን ክንብል ከለና ኤርትራ ስዑድያ ግብፂ ሰለስቲን ክሰርሓ ኣለዎን ሱዳን ሕማቅ እየ ዘላ የመን ካ የላን ክንብል ንኽእል ኢና ስለዚ ኣብ ቀይሕ ባሕሪ ፅቡቅ ነገር ክህሉ እንተኮይኑ ኤርትራ ግብፂ ስዑድያ ክሰርሓ ኣለዎን ኤርትራ ገለ ካብቶም ዝሰፍሐ ገማግም ባሕሪ ዘለዋ እውን ስለ ዝኾነት ካልእ እንታይ እዩ እቲ ናይ ኣብ ከባቢና ዘሎ ናይ ጂኦፖለቲካል ሪያሊቲ ኢመርጂንግ the West and the Horn of Africa እዚ why Eritrea and Saudi Arabia are becoming indispensable partners እዚን ክልቲአን ሃገራት ናይ ብሓቂ ዕምቆ ዘለዎ ሽርክነት ክህልወን ንምንታይ ይግደድ መጀመርያ ናይ ክልቲአን ሓበራዊ ናይ ሴኩሪቲ ኣገዳስነት ስለ ዘሎ ናይ ሰላምን ርግኣትን ንክልቲአን ዘገድስ ኣብ ሱዳንን የመንን ዘሎ ንክልቲአን ኣጎራብትና እዮም የመን ንዖም ብመሬት ትረኽቦም ብባሕሪ ድማ ይረኸቡ ንሕና ድማ ሱዳን ብመሬት ትረኽበና ብባሕሪ ድማ ንረኸብ ስለዚ ክልቲአን ሃገራት ኣብ ጎረቤትና ዘለዋ እየን ክልቲአን ድማ ሓደጋ ወዲቕዎን ኣሎ ክልቲአን ሓደጋ ወዲቕዎን ዘሎ ሓይሊ ድማ ሓደ እዩ ስለዚ ኣብ መንጎ ስዑድያን ኤርትራን ዘሎ ርክብ ብመንፅር ንክትርድኦ ቀሊል እዩ ኖ ብሬይነር ይበሃል እዚ
ስለዚ neighbors to both nations are burning in conflict ስለዚ ትዘለውን ኩነታት ድማ ተራ ነገር ዘይኮነ completely ተን ሃገራት dysfunctional ኮይነን ኣለዋ ካቡ if this spreads no one is in the region is safe እንድሕርቲ ዕግርግር ቀፂሉ ሰፊዑ ጎረቤትካ ክቃፀል ከሎ ሓውና ባኻነቲሩ ከቃፀለካ ኸልዩ ስዑድያ ፍርህ ኣለዋ ኮርሰብ ጎረቤታ ስለ ዘሎ ኤርትራ ድማ ፍርህ ኣለዋ ተመሳሳሊ ስጋት ኣለዋ ፍርህ እኮ ይኮነ ስጋት ኣለዋ ቀፂሉ doing nothing is not an option ሓንቲ ነገር ዘይምግባር ስቕኢል ከምርኣይ ድማ ዘዋፃ ኣይኮነ ናይ ዓያሹ ጥራይ እሱ security is now a shared destiny እዚ ኣገዳሲ ናይ ክልቴን ሓደ ዓይነት ዕላማ ኣለዎ እንታይ ኸት ብልጫታት ናተን Eritrea's unique strategic value ኤርትራ ሕጂ ንስዑድያ ስለምንታይ ኤርትራ ስዑድያ ንኤርትራ ክደልያ ትኽእል ኣብዚ እዋን እዚ ምባል ኣገዳሲ ሕጂ እንታይ እዩ let me go up to ኣቁርብ ሓሊፈ ኣለዎ ናይ ኤርትራ value ኣብዚ እንታይ ኣለዎ ኤርትራ መጀመርያ a commanding position over the world's most critical maritime corridor ቀይ ባሕር ኣገዳሲ እንድሕር ኢልካዮ ካብ ባቤል መንደብ ንነዊሕ እዋን ቀንዲ ድማ ኣብቲ ቀንዲ ፀገም ዘለዎ ዓብ ቦታ ዓብ ስትራቴጂካዊ ኣገዳስነትን ዘለዎ መሬት ስለ ዘለና ካልኣይ unmatched resilience stability and military capability ኤርትራ ናይ ምፅማም ዓቕምናታ ከምኡ ድማ ንወታደራዊ ርግኣት ኣለዎ ወታደራዊ ብቕዓትናታ ድማ ምናልባት ንዓለም ዘመስከረ ወይ እውን ኣብ ካልእ ሃገራት ከይዳ ተዋጊያ ንብልና ግን ኣብ ከባቢና ዘተኣማምን ወታደራዊ ዓቕሚ ኣለዋ ሳልሳይ ድማ ቀንዲ ኣገዳሲ reliable disciplined partner for a real regional stability ኤርትራ ወለቕ ዘለቕ ዝብል መርገፂ ዘለዋ ኣይኮነትን ንቕዝ ድርቕ ዝበለ ዕላማ ዘለዋ ዘተኣማምን ሽርክነት ክትፈጥረላ ትኽእል ዲስፕሊን ዘለዎ መንግስትን ኣካይዳ ዘለዋን እያ ስለዚ ኣብቲ ዞባ ዘተኣማምን መትከላዊ ኣካይዳ ዘለዋ ስለ ዝኾነት ምስ ኤርትራ ምስራሕ ንዖም ከገድሶም ይኽእል እዩ ስዑድ ዓረብ ከ ብዙሕ ፀጋታት ኣለዎ ከምኡ ድማ ዲፕሎማስያዊ ጭዋዳን ፖለቲካዊ ጭዋዳን ኣለዎ እዚኣቶም ኣገደሲ እዮም ኣብ ማእከላይ ምብራቕ ኣብ ኣፍሪካ ከምኡ ድማ ብዓለም ደረጃ ናይ ኣሜሪካ ስትራቴጂ ድማ ምዛ ተሓይዘ ክበኩም እየ ስለምንታይ ስዑድ ዓረብ ኣብዚ ጉዳይ እዚ ኣገዳስነት ከም ዘለዋ ability to mobilize regional coalition for peace and ነቲ ከባቢ ድማ ኣብ ሓደ ንምምፃእ ስዑድ ዓረብ ኣብ ተራ ክህልዋ ይኽእል እዩ why this partnership must accelerate እዚ ናይ ክልቲኦም ርክብ ስለምንታይ ክቕልጥፍ ክኽእል ኣሎ ቀይ ባሕሪ is too important to be left vulnerable ዘሎ ናይ ኩነታት ናይ ቀይ ባሕሪ ስቕኢልካ እንተገዲፍካዮ ናብ ሓደጋ ክወዘካ ዝኽእል እዩ ኣብ ሓደጋ እዩ ዘሎ ናብ ዝገደደ ማለት እዩ ኤርትራን ስዑደን have too much to lose ኤርትራን ስዑድን ድማ ስቕ እንድሕር ኢለን ዓብ ክሳራ ከጋጥመን ዝኽእል እየን ስለዚ ቀይ ባሕሪ ጠጠው እንድሕር ኢሉ ኣብ ቀይ ባሕሪ ካልኦት ሓይልታት ተኣትዮም ካልእ ፀገም ተመፅኡ ከምኡ ድማ ናይ ሱዳን ናባናን ተመፅኡ እንኳን ናይ ሱዳን ፌል ተገይራ ስዑድያ መዓት ኢንቨስትመንት እዩ ዘለዋ ብዙሕ ክሳራ ከጋጥማ ዝኽእል ኤርትራ ድማ ብዓድዩ ተሓዊ እቲ ንሱዳን ዘቃፅል ዘሎ ናብ ኤርትራ ክመፅእ ከም ዝኽእል ዘጠራጥር ኣይኮነን ማለት እዩ እዚ ክልቲአን they have too much to lose ናይ ግድን እየን ክሳተፋ ዘለወን ከምኡ ድማ strategic partnership security economics እዚ እቲ ክልቲአን ድማ ሽርክነት ናተን ከዕብያ ኣለወን ንኣብነት ናይ ፀጥታዊ ክኸውን ይኽእል ቁጠባዊ ክኸውን ይኽእል it is not optional it is urgent ስለዚ ወደ ባዕሰብ stands as a potential cornerstone for the long term cooperation ዝኩሉ ሃጠው ቀጠው ዝበሃል ዝነበረ ስዑድያ ምስ ኤርትራ ክሰርሕ ዶ ገለ ዶ this is the time if they really want a deal ናይ ብሓቂ ምስ ኤርትራ ክሰርሑ ዝደልዩ እንተኮይኖም ቦትኦም ከውሕሱ ዝደልዩ እንተኮይኖም ዓያሹ እንተዘይኮይኖም እዚ እቲ ሞመንት እዚ ምስ ኤርትራ ብቐረባ ክሰርሑ እዮም ናይ ግድን እዩ ኸዚ ምክንያቱ ኢማራት ክሳዕ ክንደይ ተመክሮ ናይ ኩናት ጌራ ከም ዘላ ስዑድያ ክንዱ ተመክሮ የብላን ስለዚ እቲ ኣብ ዙርዮም ኣጋጢሙ ዘሎ ኣብ ሱዳን ኣልቡርሃን ንሕግዝ ኣለና ይብሉ ኣለዉ ግን ነጥቦ መቐይሮ ከምፅኡ ዝኽእሉ ይኮኑ ወላ እውን ኣብ የመን ኤርትራ ሰራዊታ ክሰደሎም ኣይኮኑ ኤርትራ ግን ኣብቲ ቦታት እውን ከይዳ ዘይኮነ ወላ ዝኾነ ነገር ወላ ሓሳባዊ ዲ ወላ ታክቲካዊ ዲ ወላ ስትራቴጂካዊ ሓገዛት ክትገብረሉ ትኽእል ነገር ክህሉ ክእል ኸውን እዩ ስለዚ maybe you don't know ናይ ስዑድያ ሰራዊት እንታይ ብቅዓት ኣለዎ ርግፀኛ ናይ መሬት ብቅዓት ናቱ ምስ ናይ ኤርትራ ወዳደር ከም ዘይክእል ርግፀኛ እያ እንታይ ኩናት ብቲዮሪ ይኮነን ታዕሊም እንታይ ወሲድካ ይኮነን ብኣባይታ እንታይ ኩናት ተመክሮ ኣለካ ምክንያቱ ኤርትራ ዝተመክሮታ ኣፅዋር ምዕቡል ኣፅዋራት ኣንፃርና ዝዘንብ ዝነበረ ምዕቡል ኣፅዋር እዩ ስለዚ ኤርትራ ሓያል ናይ ኩናት ተመክሮ ኣለዋ ናይ ኩናት ተመክሮ ስለ ዘለና ግን ኣብ የመን ኮይዱ ክሞተላ ኣለዎ ሰብና ይብል ኣለኹ ኖ ናይ ግድን ኣይኮንና ኣብ የመን ዘኽይድ ምክንያት የብልና እዚ እቲ ጉዳይ ግን ኣገዳሲ እዩ ነዚ ኩነታት ብዕቱብነት ክረኣይ ከም ዘለዎ እዚ ኣገዳስነት ኣለዎ እጂ ቀፂልና ግብፂ እውን ኣገዳሲት ኣብዚ እዚ ግብፂ እውን ኣብ ግምት ዝእቱ እቲ ኩነታት እዚ ማለት እዩ ሕጂ እንታይ ዝብለኩም ዘለኹ ኣብዚ ምናልባት እቲ ኣገዳስነት ናይ ክልቲአን ሃገራት ርክብ ኩሉ ሰብ እውን ተረዲይዎ ስለ ዘሎ ብዝሰፍሐ ኣብ ኤክስ ገይረ ኣለኹ ከትኩም ራእይዎ ኣነ ሕጂ ሓንቲ ኣብዚኣ ክበኩም ዘለየ ዘለኹ ነዚኣ መኽበኩም ድሕሪዩ ናይ ዓቢ ስትራቴጂ ክንርኢና friend for 13 years and we reached nothing, zero, nothing. So I mean
we will not continue in this endless track and giving the other side the opportunity to create more facts on the ground. በዚህ ግብጽ ድማ በኢትዮጵያ ላሒልናይና ዓመታት ፈቲናይና ትርፊ ዝበሃል ኣይረኸብናሉን ይብልለው ናብ ኣሜሪካ ንመለስ ናይ ኣሜሪካ ስትራቴጂ ኢትዮጵያውያን ባዕሎም ከም ዘውፅዎ ማለት እዩ እንታይ ጽልዎ ኣሎ ኣብ ቀርኒ ኣፍሪካ ኢሎሞ ንዓታቶም መርድእ ኮይንዎም ኣሎ እዚ ጽቡቕ ነገር እዩ ናይም ዝብሉ ዘለው ኣሜሪካ ብዛዕባ ኣፍሪካ ብዙሕ ተገዳስነት ከም ዘይብላ ንጹር እዩ ዛጋ እንታይ ዘርየካ from broader partnership to selective engagement ኢትዮጵያ ኣሜሪካን ኣፍሪካ بعين وحدات هجرات يتم هذا يوم زولو زولو بعذر زبالة so he's moving away from زخولو ناي رد إدو ناي ديمقراطي كسفح في هدو institutions كحنس يدو جلز بهال زنبرة كله تعرفه أجنداناتا إن كان هبان ربح هذا اللي هو transactional تاي تبان تاي كباكات راح لذي إثيوبيا مردي يزنعو بستفل عليه من قد زي تقدر حاجة زرق بزنبريم it's not gonna happen مالتيجي trade over aid كم دما نقدي أبرسي رد إيد مالتي رد إيد تعرفوا بنقدي كون زغل focus on investment and burden sharing فزي كم دما implication stronger states may benefit but fragile states risk losing external support لذي حي على تجارات بفل يرما وتهدروا أقامان security ناتن دم زات أمام زغنا كرب حقلين دخومات تجارات كوينات حد حز اللون أجرجر كفرصاد اللي ينزل هذا ما إثيوبيا أمريكا invest قبل لنا يتخلنا ويو نساتن partnership تحسبها يتخلنا كتيلهم تقبلونا geopolitics دماتيك عندي زرباب زي هذا broader the Red Sea opposite Yemen and service بحبي ينزي ناي أبزوز بلوزلو دحن أبزي حنت اللي بين عاية كريكم دليل زلقو facts نزي زوبانا يكون بفلاك أي بحرن كارن أفريقيا درجة بعبي أفريقيا دونالد ترامب نعرف قدي فيه اللو خيلو نقال في ستيتس قدي فيه اللو خلاص الأربعة أب أفريقيا مسؤوليات هجرات كسرها نبعبي تسكيرتي جد إمارات قطر سعودية أكبابيهم أما ساسيلكم أما حضروا ناتي تزازو سيتكم أبتعتناتي أجندة ناتكم قبوري لهم زلوا and this makes it very very difficult لازم تاي مالتيو هجرات عرب زي تقدر نسل أنتوا هيونا له ناي security partner السعودية أبي نان نيتو security partner لهم أكبابي زلوا كرنا أفريقيا بتناتي بوليس سلت فلتوا أما حضروا ويون أبو سبت أنا لكم يلو ماله ስለዚህ ኤርትራ مسعودية تقرب كلا أبقى بحر كبابي زبالة الشركة الناتيو بس أمريكا بغت تركب تزي جبركا مسعودية صبغ زمزنا كلوكا أزياء قداسي بزي ملك أكتر خلا بعلم إثيوبيانز بالوزلوي نبعلم نعتاتهم شجركم أصلا كم زغليهم زنا غرزلو بغنياتو حدا كابتي ممزنناتهم ويون بزعبة إثيوبيا زبلوا دخمت حجريا وشت أوس أجمع زلوا حجر سلزو خانة زه حجر كبيت بدهوتاتهم كجات مع زخليو نابليهم زقلت وازلوا لذي delegated influence تابلو لفظ ريوا قال factors UAE Saudi Arabia كلتين gain latitude in Africa pursuing port networks political leverage often without prioritizing stability or inclusive لذي result the US becomes a distant power indirectly shaping the horn through partners لازم قرن أفريقيا بفلاي نابزن هجرات عرب تجديف الله مالتيو سلوانا أمريكا بخلاص الأربعة أبكرن أفريقيا زل هجر مس أمريكا كتاركب كله أيكلني مستن هجرات عرب أبتت أمريكا زلوا مستن يخاركب كبر زلك لذي إيرترا إثيوبيا مس أبين تحت جوار بيتلهم السعودية جدا مس جبس دما تمساسال صبغ زمنا كلوانا نعنا أزجي أقداسي counter balance كم قبرخن كلالنا زي نساتهم زلوا زلويو يعني دما إيرترا أوريدا قديما سلزم بابتو زدلي سقوم تجيرالا حنت بزيا كبكم دليل زلوخانة إيرترا بزوانزي انتاي كتقبر كم تغلم ويونو انتاي حنت زربا حدا إثيوبيا وزبالا كبكم مو باقي كتحازا سلزلوغي there was this video give me a second the video زيا بيلا مسيلكم yes this one اسمعي اسكبزي ውጭ እያየ ነው የሚሰማው ነገር ውጭ እያየ ነው ማለት ለመጥፋት ነው። አብይ እንግዲህ ቆይቷል። ዩኤኢ እንደ ቤተ መንግስት አይነት መስራት ከጀመረው አቡዳቢ ላይ ነው እየሰራ ያለው። የራሱ ሲጠፋ የሚኖርበት ያው ወርቅ እያከማቸ ያለበትም እዛው ነው። አብይ ወደ ስልጣን ከመጣ ወዲህ ከዩኤኢ ጋር ግንኙነታቸው ይታወቃል። የዩኤኢ ጉድፈቻ ገብቷል። ማንም ሰው የሚያውቅ ነገር ነው። እዛ ፋጢማ የንጉሱ የዩኤኢ ንጉስ سنتاي زبلكم زلو حتى أنا بدي أخبركم دليل زلو تعقداسيت أبي أحمد بزح علامات كم زلون ناب إمارات قصو يدالو كم زلو أبي إمارات بزح نجر يدالو كم زلو يزنقرنا زلو
ኣብ ኢማራት ገዛውቲ ይሰርሕ ከም ዘሎ ቢዝነሳት ናቱ እዚኣ ዘረባ እዚኣ ኣነ ሓንቲ ስጉምቲ ንቅድሚት እየ ዝወስዳ አብይ ኣሕመድ ሓንቲ ነገር ትርዳ ኣብ ዝዋን እዚ ኢትዮጵያ እንተፈሪሳ እንታይ ክገብር ይኽእል ወይ እውን ጽባሕ ንግሆ ኣብ ኢትዮጵያ ሃዲሙ ከም መንግስቱ ሃይለ ማርያም ሃዲሙ ኣብ ዚምባብዌ ክቕመጥ ከም ዘይኮነ ፍሉጥ እዩ እንታይ ዳ ክገብር እዩ ልክዕ ኣብነት ናይ ሕሜቲ ክኽተል ገምጋም ናተይ ኣነ ናይ ሕሜቲ ገምጋም ናይ ሕሜቲ ፖሊሲ ክኽተል እንታይ ማለት እዩ እዚ ሕሜት እንታይ ገይሩ ንኢማራት ቢዝነስ ናቱ ሃብቲ ናይቲ ሃገር ወሲዱ ኣብ ኢማራት ዓቢ ቢዝነስ ሃኒፁ ሂዝ አ ቢልዮነር ስለ ዝኾነ ኣብ ፖለቲካ ናይ ሱዳን ካብ ናይ ገመል ዝነበረ very powerful ሰብ ካውንኪ ኢሉ ነዚ ንክገብረካ ዝሕግዝ ድማ ኢማራት እዩ ስለዚ ብዝተፈላለየ መንገዲ ኣብ ኢማራት ሃብቲ ይድልብ ኣሎ ካምፓኒታት ይሃንፅ ኣሎ ኣብይ ኣሕመድ ማለት እዩ ጽባሕ ንግሆ ወላ ተተሰጊጉ ሃዲሙ እንድሕር ኸይዱ ንኢትዮጵያ ብኢድ ኣዙር ሓደ ጉጅለ ናይ ኢትዮጵያ ብፍላይ ኣብቲ ደቡብ ኣተኪሩ ስለ ዝኸይድ ዘሎ ንዓታቶም ሒዙ ነቲ ሃገር ገንዘብ ስለ ዘለኒ ብናይ ኢማራት ክላውድ ተጠቂመ ልክዕ ከም ሓደ ናይ ውግእ ንጉስ ዎርሎርድ ኮይነ ፖለቲካ ናይ ኢትዮጵያ ወላ እውን ካብ 4 ኪሎ ወፂኡ ከለኹ ክምለሰሉ ዝኽእል መንገዲ ወይ እውን ገለ ክፋል ናይ ኢትዮጵያ እንተተመቒላ እውን ከም ሃገር ሒዘያ ክኸይድ ዝኽእል መንገዲ ክህልዎ ንኽእል እዩ ዝብል ሞዴል ኣብቲ ባክኣፕ ፕላን ናቱ ክህልዎ ከም ዝኽእል ገምጋም ኣለኒ ዳትስ ዋይ ምስ ሓደ ሓደገኛ ሓይልታት እውን ዝዘምት ዘሎ ኢትዮጵያ ካብ ቁፅፅር ወፃኢ እናኸደት ትኸይድ ኣላ በዚ ሕጂ ትኸዶ ዘላ ድማ ኣሜሪካ ፍሉይ ምትእትታው ጌራ ተደሕብያታ ሙሉእ ብሙሉእ ካብ ሕጂ ሓይሉ ንድሕሪት ክመልሳይ ክትብል ኣይትኽእልኒ ኢኻ ብሓፈሻ ኢትዮጵያ ድሕረይ ፋሕብትን ክትብል ኣለዋ ዝብል ሞዴል እውን ስለ ዘሎ ክትብል ተኾይና ሃገር ሒዙ ዲ ክወፅእ ገለ ክፋል ሒዙ ክወፅእ ኣብ ኢማራት ፓራለል ዝኾነ ቁጠባ ይሃንፅ ኣሎ ይደላደል ከም ዘሎ እዩ ኣብዚ ዝገልፅ ስለዚ እዚ እውን ፅቡቅ ገምጋም ዘድልዮ መስለኒ ኣብቲ ኩነታት ግን ካብ ግዜ ናብ ግዜ ብዝቐልጠፈ መንገዲ ይኸይድ ኣሎ ከባቢና ናይ ብሓቂ ኣዝዩ ረባሽ ኩነታት ኢና ዘለና ኤርትራ ድማ ኣብ ኣዝዩ ኣገዳሲ መድረኽ እያ ዘላ ምስ ስዑድያ ዝግበር ርክብ ወሳንን ቀላስን ኣገዳስን እዩ ፒሪየድ ምስ ስዑድያ ዝግበር ዝምድና ያሬት እቲ ዝምድና ዕምቆት ሃልይዎ ምስ ወደብ ዓሰብ እውን ቁጠባዊ ሽርክነት ጌርና ኣብኡ ኢንቨስት ክትገብረሉ ትኽእል ሞራብ ኤርትራ ኢንቨስት ክትገብረሉ ትኽእል ንስዑድያ ዊ ሃቭ ቱ ፎርስ ስዑድያ ከነገድዳ ክንክእል ኣለና ኣብ ኤርትራ ሞር ኢንቨስት ክትገብር ቢካዝ ሶፋር ክሳብ ሕጂ ዘሎ ሞራብ ኢትዮጵያ እዮም ኢንቨስት ዝገብሩ ዘሎ ሞራብ ሱዳን እዮም ኢንቨስት ዝገብሩ ዘሎ ስለዚ ኤርትራ ብዙሕ ፀጋታት ኣለዋ ምስ ስዑድያ እቲ ፓርትነርሽፕ ናትና ኣብ ሴኪሪቲ ጥራይ ጠጠው ክብል የብሉን ልክዕ ከምቲ ምስ ኢማራት ኣብ ሴኪሪቲ ጥራይ ዝነበረ እሞ ሽዑ ዓሰብ ንብረቶም ጠቕሊሎም ዝኸዱ ኣብ ቁጠባ ክቕየር ክኽእል ኣለዎ and I hope ፕሬዚደንት ሃገር ኤርትራ and I am really calling ወይ እውን ሕቶታት ናትና ኩሉ ግዜ እሱ እቲ ዘሎ ዝምድናታት ዝፍጠረልና ዘሎ ዕድል ኣብ ሴኪሪቲ ጥራይ ጠጠው ክብል የብሉን ሃገራት ሓደጋ ምስ መፀን ምሳና ንሓደጋ ነተን መፍትሒ ጥራይ ክንኮነን የብልና እንታይ ዳ ነቲ ዘለውን ሓደጋ ተጠቒምና ክንረዳእኩም ተኾይና ኣብ ቁጠባናትና ክንደዚ ኢንቨስት ግበሩ ከምዚ ዓይነት ፀጋታት ግበሩ ክንብል ክንክእል ኣለና እንተዘየለ መመፅኡ ዝተሸገረ መምስ ከፍኦና ባናይ መፅእ መምስ ሽግሩ መፍትሒ ምስ ረኸበ ግን ንዓና ረጊፁና ዝኸይድ ድሕሪ ኮይኑ ካልእ ሽግሩ ክሳብ ዝመፆ ዝርስዓካ ተኾይኑ እንታይ ዳ ይረብሓና ንሕና ዝተፀገመ እኮ ንሕና ቀዳማይ ረድኤት ኣይኮናን ወይ እውን ንሕና ናይ ዩኤን ኣይኮናን ወይ ከዓ ወርልድ ፉድ ፕሮግራም ኣይኮናን ወይ እውን ናይ ሴኪሪቲ ገለ ኣይኮናን ጋራንቲ ንህብ ትካል ኣይኮናን ንሕና ሃገር ኢና ስለዚ ፀገማት ተጋጢሙ ስዑድያ ደው ኢሉ ዘሎ ሽግር ስለ ዘገጠሞ እዩ ሽግር ገጢሞ ኣሎ ኤርትራ ድማ ከም ተድሊ ፈሊጡ ኣሎ ኤርትራ ንኩሉ ናብ ሱዳን ዘሎ ሽግር ይኹን ኣብ የመን ዘሎ ሽግር ብሓሳብ ዲ ዝተፈላለዩ መንገዲ ክትሕግዝ ከም ትኽእል ይፈልጥ እዩ ስለዚ if that is the case they better invest in Eritrea as well otherwise ሰቂልካ ኤርትራ ኣብዚ ክርዳእኩም ዘሎ ኤርትራ ምስ ኢትዮጵያ ንዘጋጥማ ሽግር ፍሉይ ናይ ስዑድያ ሓገዝ ክፅበይ ትኽእል እያ ኤርትራ ስዑድያ ኣይሕግዘኩም እንተኢላ ነብሳ ክትሕግዝ ትኽእል ሃገር እያ ኩሉ ግዜ ኢና ኤርትራ እቶም ካልኦት ግን they need us ግብፂ they need us ንዓና ይደልዩና እዮም ስለዚ ምድላይ ንዓና ብሕሱር ዋጋ ክኸውን የብሎም they have to pay for it ምናልባት ኣብኡ ጥራይ እቲ ናተይ ዲማንድ ካብ ናተይ ሓሳብ ዝፍለጥ ኣለኩም በዓለም ሕግ መሰረት ኢትዮጵያን ከዘጋት በርና ድሃ ካስባለት መጠሪያዋ መገላገል አለባት ብለን ስለምናምን በየትኛው መድረክ ከኢትዮጵያ ጋር በሰላማዊ መንገድ ለመነጋገር የሚፈቅድ አካል ካለ እጃችን ከምን ጊዜውም በላይ የተዘረጋ ነው። ነገር ግን ኢትዮጵያ የጂኦግራፊ
እስረኛ ሆኗ ለዘላለም ትኖራለች ብሎ የሚያስብ ኢትዮጵያዊ ካለ እርሱ የሞተ ነው። ከም ትሪእዎ ዘለኹም እዚ ብተደጋጋሚ ኮሎኔል ዘብልዎ ዘለዉ እዩ። እቲ ዘረባ ድማ ካብ ግዜ ናብ ግዜ እና ረሰነይ ዝኸይድ ዘሎ ሓንቲ ካብቲ ብዙሓት ንሳቶም ዝብልዎ ዘለዉ ጉዳይ ናይ ኢትዮጵያን ኤርትራን ምናልባት ሽምግልና ከጋጥም ዶ ይኽእል ኸውን ኢሎም ቲዮሪ ዝገብርዎ ዘለዉ እስከ ስምዕዎ ስምምነት እንዲፈጠር ለማስገደድ ገንዘብ፣ ወታደራዊ ኃይልና ዓለም አቀፍ ተጽዕኖ ያላቸው የተመረጡ የዓለም ኃይሎች አሉ። እነዚህ ቁልፍ ተዋናዮች የግብጽ የውክልና ጨዋታን እስከ ወዲያኛው ለማስቆም ወሳኝ የሆኑ ኃይሎች ናቸው። የመጀመሪያዎቹ ተቀዳሚዎች ሳውዲ አረቢያና የተባበሩት አረብ ኤሚሬትስ ሲሆኑ እነዚህ ሀገራት ሰራዊትን የሚያንቀሳቅሱ የገንዘብ ምንጮች ናቸው። ሁለቱ የባህረ ሰላጤ ግዙፍ ባለጉልበቶች በቀጠናው ተቀዳሚውን የጂኦፖለቲካል እንታይ እዮም ዝብሉ ዘለዉ ብሓፈሻ ኤርትራን ኢትዮጵያን ዘሎ ኩነታት ክረጋግዓሉ ዝኽእል መንገዲ ኣሎ ድዩ እንተሎ ኮይኑ መን እዩ ገይም መን እዩ ነቲ ተራቲ ክፃወት ዝኽእል ዝብል ዘረባ ባዕሎም ይሓቱ እሞ ፀኒሖም ሰለስተ ሓይሊ ጥራዮም ክህልው ዝኽእሉ እዮም ዝብሉ። ቀዳማይ እተን ሃገራት ዓረብየን ክኾና ዝኽእላ ስዑድ ዓረብን ኢማራትን ዝብል ገምጋም እዮም ዝህቡ። ገምጋም ናቶም ሕማቕ ኣይኮነን። እቲ ዝዓበየ ፀገም ናቶም ግን ክልቴን ኣብ ንሓትሕደን ኩናት ይኸዳ ኣለዋ። ክረዳዳኣሉ ዝኽእላ መንገዲ ድማ የለን። ስለዚ ክረዳዳኣ ጥራይ ዘይኮነስ ዓብዪ ስትራቴጂካዊ ጋፕ ኣለወን ኣብ መንጎ ክልቲአን ኣጠማምታናተን። ስለዚ ክልቲአን ንሳተን ተባበራ ኣብ ዘይከላሉ ደረጃ ኣሜሪካ እውን ዝኾነ ነገር ክትገብር ኣይትኽእልን እያ። ምክንያቱ ንክልቲአን ነቲ ሓደ ምስቲ ሓደ ክትከውን ከቢድ ይክኸውን ንዓ። ስለዚ እንታይ ክኸውን there is a possibility ብሓይልኻ ክውዳእሉ ዝኽእል መንገዲ ንክህሉ ካልኦት ሓይልታት maybe ኣብ ዝሓለፈ ናይ ቻይና ምናልባት ምስኡ ኣተሓሒዛ ሓንቲ ነገር ከርእየኩም ስለ ዘለኹ እትሶም ዝብልዎ ዘለውን እቲ ኩነታት ዝኸይድ ዘሎን ኣብዚያስ ሓንቲ ዘረባ ነይራ ስምዕዋ። ፕሬዚደንት ዶናልድ ትራምፕ ዝወፀ ሓድሽ ስትራቴጂካዊ ሃገራዊ ድሕነት ኣሜሪካ ምስ ኣፍሪቃ ብተካይዶ ሽርክነት ተኽእሎ ኩናት ኢትዮ ኤርትራ ንምኽላፍ ከም እትሰርሕ ገሊፁ። ነቲ 33 ገጻት ዝሓዘ ሰነዳት ኣመልኪትና ምስ ተንታኒ ፖለቲካ ማእከላይ ምብራቕን ቀርኒ ኣፍሪቃ ፎርስ እንድሕር ክንቀሳቀሱ ደልዮምን ክኢሎምን ነቲ ክመፅእ ዝኽእል ኩናት ይኹን ዝኾነ ዓይነት ቅልውላው ኣብ መንጎ ዘን ሃገራት እዚአን ጠጠው ናይ ምባል ዓቕሚ ኣለዎም። ምክንያቱ ክሳብ ሕጂ ኣሜሪካ እታ ሓንቲ እንኮ ሓያል ሃገር ናይ ዓለምና ከም ምዃና መጠን ብዙሕ ፕሪቪሌጅ ኣለዋ። ንኣብነት ኣብ ልዕሊ ኢትዮጵያ ክትገብሮ ትኽእል ፀቕጥታት ሓደ በቲ ሶፍት ፓወር ኣቢሉ ንኣብነት ናይ ዲፕሎማሲ፣ ናይ ቁጠባ፣ ናይ ኤርላይንስ እገዳ እንድሕር ገይሮም ኣብ ልዕሊ ቁጠባ ናይ ኢትዮጵያ ዓብዪ ሓስያ ከውርዱ ይኽእሉ እዮም። ስለዚ ዝኾነ መንግስቲ ናይ ኢትዮጵያ ከይፈትዎ ክንብርከኽ ይኽእል እዩ። ብሸለ ክሱመሉ ከምኡ እቲ ተግባራውነቱ ኣብ ምንታይ ዝርአ ኣብ ታሪክ ናይ ኣሜሪካ ኣብዚ ከባቢ እዚ ኣብ ከባቢ ናይ ቀርኒ ኣፍሪካ ልክዕ ብናቶም ረብሓ ዝዝወሩ ፖሊሲታት እዮም ዝኽተሉ ኣብ ዝኾነ ከባቢ ኮይኑ ግን ኣብ ኣተሓሕዛ ናይ ቀርኒ ኣፍሪካ ቁኑዕ ኮይኑ ኣይተረኽበን። ንኣብነት ኣብ ግዜ ዝሑል ኪናት ይኹን ናብ 50ታት ዝተገብረ ጌጋታት ንኣብነት ኤርትራ፣ ሃይለ ስላሴ ኢትዮጵያ ሕጂ እቲ ስትራቴጂ ዝብልዎ ዘለዉ ዙና እጅግ ወላ እኳቶም ስዑድያውያን ዓብዪ ስዑድያ ይኹን ኢማራት ዓብዪ ግደ እንተለዎም ነቲ ኩነታት ጠጠው ከብልዎ ግን ረብሓናቶም ብሓደ ክትኣሳሰር ምስ ዝኽእል እዩ። ስለዚ ኢማራት ኣብ ገለ ቦታ ስዕረት ከጋጥማ ክኽእል ኣለዎ ሓሳባ ክትቅይር ተኮይና and we are not seeing this ድሕሪ RSF እንደድሰዓር ነይሩ ገለ ነገር ተማሃሩ ኢልና ግን ክመሃሩሉ ዝኽእሉ ዕድል ኣይረኸቡን ኣለዉ። ንክመሃሩ ሓደ ናይ ኣባይ ብሪጣንያ ፀሓፍ እንታይ ኢሉ ነይሩ ኣብዚ እዋን እዚ ኢማራት ኣብ ሰራውር ናይ ብዙሓት ሃገራት እንኮላይ ናይተን ዓበይቲ ሃገራት ስለ ዝኣተወት ንዓዓ ከሲሩ ኪድ በዓልኩም ትፈልጡ ክብላ ዝኽእል ዓበ ሃገር እውን ተሳኢኑለ ኢሉ ክሳብ ናቶም ረብሓ ቀጥታ ንኣብነት ናይ ኢማራት ረብሓ ቀጥታ ኣንጻር ናይ ኣሜሪካ ክሳብ ዘይኮነ ኢማራት ኣሜሪካን ኢማራት ክትከስራ ኣይትደልን እያ። ብፍላይ ድማ ዶናልድ ትራምፕ እዩ ዝብለኩም ዘለኹም ደቁ ኣብ ኢማራት ብዙሕ ኢንቨስትመንት እዩ ዘለዎ ንሱ ንባዕሉ ኣብ ኢማራት ብዙሕ ኢንቨስትመንት ኣለዎ። ስለዚ ንኢማራት ንሱዳናውያን ቀቲልኩም ኢሉ እገዳ ወይ እውን ምስኡ ትኹሉ ናይ ቢልዮናት ዲልስ ናቱ ክዓፅዎ ይደልን እዩ። እዚ እቲ ፀገም ኮይኑ ዘሎ እዮም ዝብሉ ዘለዉ። ብካልእ ግምጣል ድማ ኣብዚ ስምዕዎም እቶም ዓፈርቲ ኩሉ ግዜ እታ ዝበለፀት ነታ ኩነታት ክትዕሪ ትኽእል እዚኣ እያ እኮ ኣብዚኣ ስምዕዎ እዚኣ እታ ዝበለፀት ነይራ I stand before you with a message that is not political, not rhetorical, and not designed for applause. It is a message grounded in reality, honesty, and responsibility. For months, our nation has been consumed by rising tensions with our neighbor and dear friend Eritrea. I was wrong about Assab being part of Ethiopia. Honorable Speaker, esteemed members of Parliament, and my fellow
حدا إيرترا زغبرا يزيا أما ودات أبي أحمد تغاغي يغرتات راي كبل زلو بزعبا عصب زبلكو بزعبا كهي بحر زبلكو بزعبا نا إيرترا ودا باد زبلكو يغرتا زيا غيرو أنا بناتيريتي يغرتا أنا تزبلكو كله تغاغي اندحريلو يغرخون كخبال خلي مس أبي أحمد كن أبي شركنت كتجبر تخل دون تحريلكم نعي I really need to think about it. Yes, of course, politica تغيري مس كنا تعد ما كتغير لك جن نوح رح كزلوا وشركنت مس كم زعينت ما راح كتجبر تخل دون تحريل لهم كاجن ملسي تبلوني خا politica مدرخ ز ملسو يخاطب العبت مدرخ يخاطريو سلامتاي أبي أحمد كوس علينا خوين زلوا كاوز قدت علينا تقاطي منا مس أبي أحمد كسر حاله دخل كنا تعطله كل لك زي أبناء تاريخنا إيرترا كنده هو حتن شعبيان ويون زي تقدفن استسأله كيله حلف 3 عامات ويون أنت واحد 25 عامات 27 عامات دخسرنا ياكو بسنكتي مساتهم استفترة تقام كوي صبغ زخونه كطبع 6% 7% جي بي ناتنا زعب زي نبره كوي كطبع ناتنا ندحرك ملس تي تقام كابون زمتنا كوي مزياتهم بحدك السراح تخيل له إذا أبي أحمد أنا 7 عامات بغتها ونسابي بكينات أنا قداي وردلنا له كورس بزوح نقرات يفتنا له جن أبي أحمد معرتي هو حتى بسلطان كلوز جبره فتسيمي جبرنا له لازم مس هو حت مس أبي أحمد إيرترا عرق تكبر تخل ده مسجزية يا of course جن نريوز لنا كايدا ناتو حدا هنا يرك ما ده بيبلون عراق ونقبل كله ونعرق زي كونه إن مداله وكتك عملوش ده زدلين عن رمبر كله إن سلام زدل سب كم زي كونه شو توم ناتو propagandist زما أنفتنا السلام كم زي بلون كاسمو የአፍሪካ ቀንድና የቀጠና ዋነኛ ስጋት ምንድነው? የስጋቱ ምንጮችስ ምንድናቸው? ኢሳያስ አፈወርቂና የኤርትራ መንግስት ያለበት ሁኔታ፣ የኢትዮጵያ ውስጣዊ ሁኔታ፣ ቅድም እንዳልኩት ትግራይ፣ አማራና ኦሮሚያን በልዩ ሁኔታ፣ አሜሪካ ምን ታደርግ? የአሜሪካ ሚና ምን ይሁን? ዛሬው ፖሊሲው የአሜሪካ ሚና ይዘውታል። እሺ ዛሬ ምን ነው ቢሉት? እሺ የአሜሪካ ፖሊሲ አሁን ይሄ ፖሊሲ ለፋኖ የሚጠቅም ነው? بعرفش أنت يوم زبل زلوا بعالزي إيرترا أبدي نا أمريكا استراتيجية زارب زلوا نماني كده هلد في التنزلوا نتوم فعنو نتوم شناي كل خاتكم شو تسفيه بالكم من قليل لكم نامز في التنزلوا كل تزارب بعد ما تحرن تايزا قاتا مايو دراما نا يونايتد نيشنز تجبريو تنا يونايتد UN بعد نا أفريكان يونيونز جبروا دراما بزو حزارة بخوينو لزي أبزي زرعنايو أبزي حلفة وان زرعنايو. Sahara region has become the كم تري وزن لهم نحدث إركس لزجبرة تجمت إلكا حبرة أفريقيا إيجادن مش حدث بستجبرة مفررة فانو برد كم زورده غير كاز جبر كايو دراما باستد سلازخونه نيان صرصرات لعلن تحتن اغر يبلو له فانغن نزو كنتات دي فصيما يقبلونه اب صفه زخونه ኩናት ድማ አንጻር ብልጽግና ሙሐበይ ሁለት ጊዜ ማርክ ይቀጥል ከም ዘሎ ይዝነገር ዘሎ ስለዚ ፋኖነቱ ኩነታትቲ ምሳቶም ገጢሙ ክዋግኦምን ንኣብ ንኽስዕሮ አንቂዱ ተበጊሱ ከም ዘሎን ኣብ ብዙሕ ቦታታት ድማ ኩናት ይካየድ ከም ዘሎን ሰራዊት ናይ ብልጽግና ድማ ከም ወትሩ ይሃድሙን ዝተፈላለዩ ያ ካብቲ ቦታታት ሽግር ይገጥሞም ከም ዘሎ ጥራዩ ዝንሪዮ ዘለና ፋኖ ነቲ ኩነታት ብቅልጽምካ ጥራይ ክኸውን ዝኽእል ምዚኣቶም ዝኾነ ነገር ክመጽእ ዝኽእል ነገር የለን ብምባል ኣብ ግጥም ምስ ልኡኻት ናይ ብልጽግና ወይ እውን ወታደራት ናይ ብልጽግና ናይ ሰራዊት ናይ ኣብን ኣብ ኩናት ከም ዘለዎ ይዝንገር ዘሎ ኣብዚ ሓፂር ግዜ ክፍታሕ ዝኽእል ኩነታት እውን ከም ዘየለ እቲ ዝተገበረ ዝበሃል ዘሎ ድማ ዝኾነ ይኹን መፍትሒ ከም ዘይኮነን ድራማ ከም ዝነበረን ከይተበገሰ ድማ ከም ዝተቆፅየን ኣብይ ኣሕመድ ድማ ከም ዝረኣኹሞ ኣብዚ ሰማዕናዮ ናይ ዓዱ መራሕቲ ከም ዝብል ነይሩ እናራግፋለን ንህዝቡ ኣብ ዓዱ ዘለዉ ንፀላእቲ ከም ቁማል ሓደ ብሓደ ከነራግፎም ኢና ዝበለ ብዙሕ መልሲ ተዋሂብዎ ዘሎ መጀመርያ ኣምባሳደር ሶፊያ ተስፋማርያም ነዊሕ ፅሑፍ ፅሒፋትሉላ እቲ ፅሑፍ ናቱ ምናልባት ንእሽተይ ፅማቕ ናቱ ክንርኢ እንተኮይና ኢትዮጵያ ኣብ ሓደ በዓል ናይ ኔሽን ናሽናሊቲ ኣብ ዝተባሃለ ቦታ ዝተዛረበ እዩ ንፀላእትና ድማ ከም ቁማል ጌርና ክንኣልዮ ኢና ዝብል ዘሎ እዚ ሜታፎር እዚ መጀመርያ ንደቂ ሰባት ከም ቁማል ዝቐይር እዩ ስለዚ ዲሂማናይዚንግ ዘረባ እዩ እዚ ሰባት ቁማል ኣይኮኑን ስለዚ ብቁማል ኣመልኪትካ ምዝራብ መጀመርያ ጀኖሳይድ ዝፍፅም ሰብ መጀመርያ ንሰብ ትሕቲ ሰብ ክርኢ ዝጅምር ኣገይን እዚ ክርዳህና ክኽእል ኣለዎ ንሰብ ትሕቲ ሰብ ጌርካ ክትዛረበሉ ተጀሚርካ ከም ቁማል ዶ ከም እንስሳ ዶ ከም ገለዶ ገለደ ክትብል ከም ሰይጣውንቲ ዶ ከም ገለ እንተሕሪልካ ንኸትቃትሎም ቀሊል እዩ ማለት እዩ ካልእ
ናዚ ዝጥቀምሉ ዘረባ ምዃኑ እዮም ትገልጽ ዘላ ካልእ ኣብዚ ንሪኦ ዘለና ፒስ ኣግሪመንት ዳፕትስ እዚ ሰብ እዚ ሰላምን ርግኣትን ምስ ብመንገዲ ሕብረት ኣፍሪቃ ከምዚ ይገብር ኣለኹ እናበለ በቲ ሓደ ግን እንታይ ዝገብር ዘሎ ብኩናት ንፀላእተይ ኣብ ጣውላ ዲስካስ ገይረ ክፈትሖም እየ ዘይኮነ ፕሮፓጋንዳ ናይ ኩናትን ዕግርግርን ፃውዒት ዝገብር ዘሎ እዚ ኣብዚ ኣብቲ ሰፊሕ ናታ ፅሑፍ ከማን ብሓደ እንተሪኢኻዮ ሓደ ብሓደ ነጥቢ ብነጥቢ እያ ተሃርሞ እዚ ኣብይ ኣሕመድ ኢንኮምፔተንት ፖለቲከኛ ምዃኑን ዎር ሞንገር ናይ ኩናት ፀዋዒ ምዃኑን እያ ትገልፆ ዘላ ካልእ ኢትዮጵያ ኣብ ናይ ሂውማን ራይትስ ካውንስል ምስ ስፔንን ኤስቶኒያን ኮይና ተመሪፃ ኣላ መራሒ ናይዛ ሃገር ከምዚ ዓይነት ኣብ ልዕሊ ሰብኣዊ ሰባት እናተዛረበ ከሎ ከመይ ጌርካ ናይ ሂውማን ራይትስ ሓለፍቲ ስልጣን ትቦም እያ ትብል ዘላ እቶም ፀላእቲ ዝብሎም ዘሎ ድማ ደቂ ዓዲ እዮም ህዝቢ እዮም ዜጋታት እዮም ስለዚ ንህዝብኻ ብከምዚ ዓይነት ዲስሪስፔክት እንድሕር ከድካ ጀኖሳይድ ንክትፍፅም ካልእ ሕማቅ ነገር ንክትፍፅም ዝኽልክለካ ሓይሊ የለን ብዓብዩ ኣብቲ ናቱ ድራማ ድማ እቲ ሕብረት ኣፍሪካ ይኹን ካልኦት ይኣቱ ምህላዎም እውን ዘሕዝን ምዃኑ ኢና ንርኢ ዘለና ኣዲት ሰርቪስ ካልኩሌት ፐርፐስ ስለዚ ነዚ ሰብ እዚ ሓደ ብሓደ ኣብ ጉዳይ ናቱ ወላ እውን እቲ ናይ ብልፅግና እናበለ ዝገብሮ ዘሎ ድራማታት ህዝቡ ከኣምነሉ ስለዘይከኣለ ኣፍሪቃውያን ኣምፅኡ ምስክርነት ናይ ኣፍሪቃውያን ህዝቡ ክእምን ዝፍትን ዘሎ ሰብ ኢና ንርኢ ዘለና እቲ ኣብኡ ዝነብር ዘሎ ህዝቢ ግን ቁጠባ ከፊኢና መናብሮ ከፊኢና እናበሉ እዮም ዘማርሩ ዘለው ኢላ ነጥቢ ብነጥቢ ርእሱ ዝገደፈትሉ የብላን ንሱ ድማ ዝከላኸልሉ ሰባት ኣምፅኡ መን ኣምፅኡ ዘሎ ብርግፅ ከም ንፈልጦ ማለት እዩ እቶም ንኤርትራ ከም ከብዲ ኢዶም ዝፈልጥዎ እዮም ክከላኸልሉ ዝኽእሉ ዳፌንም ማቀው ኤርትራን ብቻ አይደለም ሳህልንም የሻዕቢያን እያንዳንዷን ዩኒት በተገቢ መንገድ ነው ማቀው በሚገባ ራይ ደፍራሃካ በቃ ወጃ በዓል ባጫ መፅኦም ሕጂ ኸኣሲ ምሻለካ ኤርትራውያን ስንባጫ ገፁን ገለ ምስ ረኣዩሲ ድህል ድብሉ እሞ ነዚኣቶም እዩ ኣነ በቃ ከም ከብዲ ኢደ እየ ድፈልጦም ዝብል ዘሎ ነዚኦም እዚኦም እዮም ተመራሕቲ ናይ ኤርትራ ቲንክ ኣብ ነቕፋታት ከይዶም ዝገበርዋ ይመስለኒ ነዚኣቶም እየ ከም ከብዲ ኢደ እየ ድፈልጦም ድብል ዘሎ ሓንቲ ቪድዮ ነራ ለንቀነ ካብ ሳሕል ወፀት ቪድዮ እዮም ኢሎም ሓደ ኤርትራዊ ቅዱስ ኣውፅዋ ነይሩ if I can find it I'm going to share it ምንታን ክትሰምዕዎም እቲ ጅግንነት ከማን ሓደ ግዜ ክንሰምዕ ኣለና ሰሜናዊ ምብራቕ ሳሕል ናይ ምዕባለ ማእከል ነዚ ኩሉ ለውጥታት ነዚ ኩሉ ስራሕ ዝተኻየደ ኣብዚ ግንባር እዚ ካብዚ እዩ ዝምንጩ ካብዚ ከባቢ እዚ እቲ 4-5 ብርጌዳት ዝበሃል ኣብዚ ዝነበረ ኩሉ ቤት ፅሕፈታት ማእከል እዩ ናይ ድሕሪት ካብ ፖለቲካዊ ቤት ፅሕፈት ንቅድሚት ከዓ ንሰራዊት ማለት እዩ ስለዚ ኣብዚ ኩሉ ነገር ነይሩ ክዝረባ ይከኣልኒ ንሕና ዞም ኣብዚ ኣለና ሓለፍቲ ኣነ ፊሊጶስ ተኽላይ ገለመለ ደቂ 21 ዓመት ኢና ኣብዚ ደለና ሳትኩም ኣረገውቲ ኢኹም ምስቲ ሽዑ ዝነበርናዮ ከምዛ ዝብለኩም እያ ተዓድመ ሓቂ ንምዝራብ ትኽክል ከምኡ ዝብሎ ኤርትራዊት የድልሎ ናብ ሓቂ እየ ዝብለኩም እዚ ናይ ሎሚ ጀነራልን ኮሎኔልን ፖለቲካዊ መራሕን ኮይኑ ዘላ ብኤርትራ ኣብ ሳሕል ደቂ ክንደይ ዓመት ከለዉ እዮም ከይዶም ሎሚ ሲ ሓደ ግዜ ትዝክርዎ ተኮይንኩም ደቂ 26-27 ደቂ 30 ዓመት ሲ ኣብዚ እምኒ ድድር ብይብሉ ዝነበሩ እዞም ንኣሽቱ ቆልዑ እኮ መሪርዎም እዮም ንኣሽቱ ቆልዑ እዮም ዝበሃሉ ኣቱም ሰባት ንኣሽቱ ቆልዑ ዝበሃል ቃል ኣነ ካብ ቀደም ኣይፈትወን እየ ዘቃል እዚኣ ወላ ንእሽተይ ከለኹ ንእሽተይ ምባል ኣይፈቱን እየ ነይረ እዛ ንእሽተይ ቆልዑ ትበሃል ኣብ ደገ ቆልዓ ዝበሃል እንተወሓደ ትሕቲ 18 ዝኸውን ጥራይ ምክንያቱ ኣብ ኤርትራ ከለና ኣብቶም ኣብ ኤርትራ ዝዓበና ደቂ 18 ዓመት ከለና ሓስቦ ዝነበርና ንሰርሖ ዝነበርና ንዘክርዎ ኣይደኖ ከማይ እንድሕሪ ኮይንኩም ኣነ ኣብ ወዲ 18 ዓመት 19 ዓመት 20 ዓመት I was really mature ኣብ ልዕሊ ትምህርተይ ፓርታይም እናሰርሐኩ ሂወተይ ክመርሕ ሓርኮትኮት ዝብል ሰብ እየ ነይረ ካልኦት ድማ ካባይ ይሕሹ ኣነ ዝሪኦም ካባይ ንላዕሊ ዝተዓፃፅበ ሓደ ርጊ ነይረ ኣቦማ ኣዴኦም ኮፍ ኢሎም ስለ ዘለዉ ከም ቆልዓ ክትዝገብሩ ኢሉ ነይረ ዝበፅሐ ሰብ ግን ጠልጢፍ እዩ ዝልብም ነይሩ እዚኣቶም ከዓ ኣብ ልዕሊ ወስቑሉ ካብ ገዝኦም ንሳሕል ከይደ ፀላኢ ክስዕር እየ ኢሎም ዝኸዱ እዮም so the maturity was very high ስለዚ ኣብዚ ደገ ወዲ 26-27 ዓመት ኣብ ጎደና ከይዱ ብርጌድ እምኒ ምስ ዘርበየ ከይፈለጡ እንዲኦም ቆልዑ እንዲኦም ይከደልካ ምሽፍፋን ኖ ቆልዑ ይኮኑን የስ ቆልዓ እኮ ዕድመ እናወሰኽካ ክትልብም ተዘይኪልካ ቆልዓ ክትበሃል ትኽእል ኢኻ እዚኣ ኻ ፅብቕቲ ይኮነትን ሰብ ቆልዓ ክብለካ ወዲ 30 ዓመት ከለካ ቆልዓ ይብለካ እንተሎ ሰብ ከም ፅቡቅ ጌርካ ትወስዶ ዘለካ ሓሚምካ ኣለካ ቆልዓ ማለት ኣይበሰልካን ማለት እዩ ኣይለበምካን ማለት እዩ ስለዚ ዝብሎ ዘሎ
نحن خنداخون كلنا سورة هنكيري نبز مسينا دلنا يزبلهم زلوا that's true نايلو من سيكون دوكم أم كونا يكالنا نحن sorry سدرانا رسينا من نابرونا فوق إلنا خنينا إن أبز مسينا أبز تولدنا مالك أبز أخوي خنا أبز قالك أخم تنبورنا حبرة السبب أبز تمرعنا أبز الله تاستيج مرعويتنا 54 سندي تمرعنا 200 شمونتن سب مالتي سبيتي سيني أنمو أنا بالله تازا مرعتي تازا سبيتي تبولكو بزلها كابتلها نو كل انت ايش حسبي مرعينا خما يقرك ترغبا اتا هيوتنا سدرانا ابزي اين حلفنا كاب اتبلص هيوتنا حلفنا موت الله تزبلص هيوتك الله خلت اكستريمي تزبرت اخويناتن نابرانا ابزيو تزبلص ني حوس مستنسنتنا مستي ادمينا خا تزبل كم تريبهم زلخم نزياميو باج عدا بلا كم كبديده يدفلطو لذي مال نزيوم تتفلت نيركا اي مفكر كان نيركا يزبلاني نقصد كابو شعبيا قليل حيل غير زقطر كل غزي حما كالكوليشن يزغبر تمالك مستوسن غزي ناي عفار غجله ناب ايرترا غصوم وصيوم كم بعل كونيل ابراهيم عثمان ناب ايرترا غصوم كيدوم ذات سمعنيركم نشتي زرباده وصيا قدمي حدا توارح نشعبيا ايتنكسو انت نخيسكايو حدا كوتكايو this is what happened now ابي احمد زي تقم سبات اسلتينو ግንባር ናይ ዓፋር ገረን ኤርትራ መጥቃዕት ክገብር ይክብል መናውራ ይገብር ነይሩ ሻዕብያ መናውራ ይገብር ነይሩ ክገብር ከሎ ድማ ለከደስ እዚኦም ሰባዚያቶም ሻዕብያ ተሰልጠኖም ቀለልቲ ይኮኑ ስለዚ ክልል ዓፋር እንድሕር ኩናት ደልዩ ኮይኖ they are really in a big trouble now ስለዚ እዚ ኩነታት ናበይ ገጹ ይኸይድ ከም ዘሎ ንሻዕብያ ይተናኽፎ ተተናኺፍካዮ እንታይ ክገብረካ ከም ዝኽእል መፍላጥ የድሊ so consequence allo ina ነገራት ከም ትሪዎ ደለኹም እዚኦም ሰባት ዚያቶም give them 1 year አብይ አሕመድ በጃኹም መሐሩን እንተ ዘይኮነ ነትክልል ዓፋር ትራይደ ኮነ ካል ጸገም ይخመጾ مش بتግራይ ገለመለ በዓፋር ገሪ ይخመጽ forget ዓፋር ገሪ አብ ይخመጽ ተዓፋር ትባል ሀገር ከይተኹን ከማን ፍራሕጂ so ንሻዕብያ ምቅስቃስ በዓልኻ ሽግር ምጽዋዕ ምዃኑ ምርዳ የድሊ ኣብዚያ ሓንቲ ሪፖርት እስከኽንበኩም صلاة زنبر هزبنا حراب موسى عب سدتن وشت عدن عب مأخلات معقوبي زركب هزبنا عب مربوط كملاس تحتات نتفت أمتي جنوسايد كراجات هزبنا كحسن داغمه هنسات كجمرن إلون اتزلاقي سممعنات مقرأ استقسيم نعب زلاقي سممع سلام كسجاجر مقباريو يبل مجلس وحات من جسي تبيان زحلف حمشت عمتات عبد العين تجري كل جنوسايد عوجم هزب تجري عب مسنات يركب زبله وحات ولا كان نتيجة جمرو كل والتهدراوي ورارت أطون من بار زلاقي سممعنات مقرأ استقسي انت تفرمم من جسي تبيان حزون جمرو بروجكت متفاهلون حزب تجري عطنا خيرهم قصيلو زلو كبليو وحات دغي مخصص زلام 400 مئታዊት መሬት ትግራይ ብዙወደቦምን ዘዓጠቆምን ሓይልታት መንግስቲ ፌደራል ወሪሮም ዘሰመዛብሉን ዝተሰደዱን ወገናትናም ብሕማም ጥሜትን ኣብ ርእሲ ትግራይ ካብ ህዝቢ ኤርትራን ንሕና ኢና ንቀርብ ዝብል ሓይሊ ማሕበረሰብ ኣለለ ኣያምንና ኩሉ بعض يتعاصر وتولد يتعاصر من جد تحصل عليه الاثنين أكثر أفريقيا تسوي في الإسلام كلتهم تلموا ثلاث علوم ما يفرد صحيح ما كادرا حدا ملكتني ليش حد عملت ما كادرا بس اتفاق يفصلوا رأسنا نشوها هذه بقولك حدا مليون كتة مليون قريبنا حواتن أحاتن هزبتات إيرتران تجراين لومي بزعبا دكتور هايلنا يدبيت ميديا قال خبلي مش دكتور هايله ببجيزيو كبل لتغن كبل السنحنا مفتات متغعن مقرچاون كابود ما بحبارنا مسرحن ركباتن يصنيحنا نز خبل لتغن كصلوز صنح كنتات هاغرات ناي ركب كلتينا ناي قرچت زي مرددا كابود ما ناب سنيتن يغرم بحالن كابنا بن كبل صنيح كبات تدرابينا إذا قالت زي كابت أبا هاجراتنا زنبر خبيد كنتات زنقل ينيرو أبتنا يقرأت وان كلتنا كم كلتنا السوشيال ميديا والكسبات ترى زي كنا كم أيام منجوز بتاعت إيرتران تجراين كفتر زخل زنبر أفلا لايون كنوسد نخل نيرناينا ببزامن نالو مجدي نهزبنا متاو أبزو وانزكن نايز حلف خم مهارو خوينونا كلتنا أبصبق ناي مرد دا درجة مسيحنا بريخنا لنا نبز زبصحنا تخند مجدي صمدوي
صلاي ناي كلتينا عشنت يخون قرهنت يخون جيجاتات نتفقق بمزماز صلا خاطو زي مفقاد زبل مدمدم تاوسيدنا صمدو امونغو حزبتات زغبرنا يهين مهين متحجازن محواين مسرح سلازغونه حزبتات ولقسبات سلازقوم دما صمدو امونغو ولقسبات نزنبر حماق ركب ناب صبق مقيار ونقند علاموي صمدو قرم جبركم احنا سلامنا ندلي عرقينا ندلي مس كل دماكم يقتل هايله ابقل نطبتا بزح زقطعنا نيروي جن of course he was fighting for his ناتونتنا حزبو انترست يزق على سنيرو and نحنا دمانا ناتنا انترستنا نك على سنيرنا حج جن انترستس ناتنا ويون ربحات ناتنا ون ناتقدات ما يقيس لزلو هايله لومي بارتنر ناتنا مشاركتنايو صلاينا يكونن بفلاي دما مس اول زنبرم كونتات كفتح عن تخيلو كابنا اول لعل هلقطه زي نيركان سخاون قداي كفتح كالو دما نتو قدايتي ناب كال غصوم كوز دوينا نرزلنا نابي غصوم يم زخدو زلو نخندردون دما قربنا خبدونا سمعوا مسكه دغم زبرفت زبلوكو بس احنا توينا مالنا زيرو سام بوليتكس صوتي يوم زيرو سام جيمز بالله وفي اخت عوت مثلي كيروس اني خافت عوت مثلي ازي كان ذا عينت نجر ريد لاينز لزقونه كبرتنا يتسبونا يقدسنا سلطان اكو سلطانه بفيسبوك كستاي ارتيكل صحيف كارجيومنت تقريبا كون كساد منتي الخير سلطان مولو تزور دغم زبره اتامك ساد مني خاخت منتل كويت صقم زلو كو سخاون كو سوشيال ميديا صحيف كا خاطا سلطان لاتن تبلا زلخه تتقملا زلخه تقاومتنا ايرترا دحر خندي صعري حدش مراحيم تيوم الله بقى باغيرنا نودايو انا زي نمودا تتقاوم نزي كمسل زخل لي يعني شلا باب ويكا رجن شمه زعب كله مالويا نوزو بعدغه زول كلها اب هولندي اب درجات مرتحز ولا بليز اب هولندي كوينو اب واردن باربودا هو تمرت زبصح كله شارشا كفلي عدمي 26 شعاتن 98 تولد كلي علمي علمي 26 يا استمر كلها اب معلويا سقاب حمشا كفلي شارشا كفلها بعد رايح تماهير كابو كمسد اب ايرترا نغه اب ايرترا خان اب اوروبا نته مالتي يا بزي ناتيكا حفشخا كل تناي بنتاكا ناي نمسيكا مبزحتهم قد فضلتهم تنسي تفضلون نعي حزبي مريض لما تخو بتناهي تاني مودا تنبيتا قداسيت درجات مرتي فليطوم يمريص امني زبل زلو سلازي كم تري ود لهم شات شاي كفلي مسرغص اكابايو هادي كيدو ابزوان زدما حزبي مريصني حدش منغستي ييلو متي زل مالتي this is the embodiment في درجه ابتدم بتقوم زلو اما وداتا ابزيا درجه زيا كود مخالفلوتي مخنياتو نمن عاقل يكون كون قدم ازيوم مهورات سبات انتلكتوال سيوم ابتدم بتقوم زصحفون نقدمي زغزغسون يرم ته ابز حلفه وانا تاريخايه جن مهورات اليونانيم حدا كابتن مهورات انتايز غبريو مهورات እና በለዘ ቆናጽብ ዝነበረሱ ካብونه تحت ዝቆኑ ካብቲ ቦታ ካሊዎም ዝጀመሩ ሕጅግን ክሳድ መንጢልካ ያትመጽ ስልጣን ክብል ጀሚርሎም well we'll see ናበይ ገጽኩም ያው ክትከዱ ቁነታት ናትኩም ማለት the contrast is really فللي نفسه زخاله قجفيو كم تري ود لهم سب كندي مسناخل اب جنباراتن قالن كيدا كندي بدوتات سجرا نفس سلطان دمصت الله كاله دما ምናልባት ኣብ ምዕቡል ዓለም ከይካቡድ ተማሂርካ ሰልጢንካ ላዕለ ደረጃ መፂኻ ፀብለል ዝበለ ኣበርክቶ ክትገብር ስለትኽእል እምበር ጀስት ኤሮፓ ስለትበፃሕካ ኣብ ኤሮፓ ብምምፃእካ ጥራይ ስልጣን ይግባኣኒ እዩ ክትብል ተጀሚርካ it's a big problem ወላ እውን ስልጣን ይግባኣኒ ትብሎ ዘለካ እውን እኮ ዝኾነ ራእይ እንተለካ ናብቲ ዓዲ ክትገብሮ ትደሊ ከተምፅኦ ትደሊ ከተበርክቶ ትደሊ ክትቅይሮ ትደሊ ፕላን ናትካን ሓሳብ ናትካን እንተሎ እውን እኮ ፀገም ኣይምኾነን ነይሩ ግን we haven't seen any plan or any of that sort ዝኾነ ነገር ዝራና የብልናን ስለዚ ናይ ባሕቂ ፖለቲካዊ ውጥቀት በተሓለ ድማ
እቲ ኣብ ኤርትራ ዘሎ ብፍላይ ኣብዚ ሕጂ ዝኽተልዎ ዘለዉ ነቲ ኩነታት እውን ነቲ ህዝቢ ኣብ ኩሉ ደረጃታት ንምስታፉ ዝግበር ዘሎ ተበግሶታት እውን ደገፍ ክወሃቦ ዝግባእ እዩ እቲ ደንበ ተቃውሞ ፈጢርዎ ዘሎ ምስ ኣብ ክፅግዖ ዝመረፀ ድማ ካልእ ንህዝቢ ኤርትራ ኣብ ጎኒ ሃገሩ ደው ንኽብል ዓብዪ ኣስተዋፅኦ ዝገበረሉ መድረክ እውን ኢና ዘለና ስለዚ ንኩሉ ኣስተውዒልካ ምርኣይ ከምዚ ዓይነት ቪድዮታት ድማ እቶም ነዚኦም ቪድዮታት ዝቐድሑ ዘለዉ ነቶም ጀነራላት በበይኖም ቀዲሖም ስእሊ እንተዝህቡናስ ክንደይ ፅቡቅ ነይሩ ምክንያቱ ስእልታት ትክክል ስእልታት ንስእን ኢና ጀነራል ስብሓት ፍሬም ኢና ንርኢ ዘለና መስለና ኣብዚ so this was really an amazing video እቶም ነዚ ከምዚ ጌርኩም ዘውፃእኹም ድማ ምስጋና ናትና ወሰን የብሉን ስለዚ again it's beautiful ታሪክ ከምዚ ገይሮም ይስንድዎ ኣለዉ ጥራይ ዘይኮነስ ነቲ መንእሰይ ወለዶ እውን የርእይዎ ምህላዎም ኣዝዩ ኣገዳሲ እዩ ሓደ ጥሪባ ሳይበር ዝብል ድማ ከምዚ ትርእይዎ ዘለኹም ዓብዪ መጎስ ዘለዎ ፅሑፋት ነቶም ኣብ ሶሻል ሚድያ ዘለና መቸም ህዝብና ብዙሕ ግዜ ንእሽተይ ጌጋ ምስ ገበርካ ኣብ ፌስቡክን ኣብ ገለን ፅሒፉ ከዋርደካ ኢኻ ትርኢ እምበር ኣብ ሶሻል ሚድያ ፅሒፉ ዘመጉሰካ ብዙሕ ግዜ ይትርን ኢኻ ኣብዚ ግን ከም ትርእይዎ ዘለኹም ኣመጉስኒ ክብረቲ ሃበለይ ብዙሕ ንሕብረተሰብና ዝጠቅም ዝገብር ዘሎ ኢሉ ፅቡቅ ዝኾነ ርጡብ ዝኾነ ዘረባ ፅሒፉ ኣቐሚጡሎ ዝኸበርካ ሓውና የቐኒየልና ንዓይ ጥራይ ደይኮነ እውን ኣብ ዝሓለፈ ዶክተር ሻሮን እውን ከምኡ ኣዝያ ኣገዳሲት ዓብዪ ኣበርክቶ ዘለዋ ብፍላይ ኣብ ጥዕና ዝምልከት ኣርስቲ ካብ ግዜ ናብ ግዜ ዝቀያየሩ ኣርስታት እውን ፅቡቅ ዝኾነ ንጥዕናዊ ሓሳባትን ምክርን እትህብ ብቅዕቲ ዜጋ ብምዃና ልክዕ ከምዚ ሓደ ሓበሬታ ምስ ዘለካ ናብ ጉግል ከይድካ ትደሊ ኤርትራውያን ድማ ናይ ጥዕና ሓድሽ ነገር ወይ ዝኾነ ነገር ሓደ ሕማም ክርድእዎ እንተደልዮም መጀመርያ እንታይ ይበሃል እቲ ሕማም ጠንቅናቱ እንታይ ይመስል ዶክተርካ ክገልፀልካ ዘይክእል ሓኪም ናትካ ሓኪም ናይ ገዛ ሓኪም እንተለካ ከይድካ ንክትገልፆን ከረዳእካን ዘይክእል ዝበለፀ ሓበሬታ ክትበካ ትኽእል ሓፍትና ብምባል ኣብዚ ኖሚኔት ገይርዋ ነይሩ ኣነ እኳ ብዘይ ቃል ዓለም ካባይ ንላዕሊ ዝኾነ ብልጫ እንተሎ ዶክተር ሻሮን ክትዕወተሉ ደስ ብለኒ ምክንያቱ yes of course ኤርትራውያን ነቱ ናይ ሚድያ እውን ሓገዝ ምሃብ ፅቡቅ እዩ ክብሪ ምሃብ ፅቡቅ እዩ ዓብ ነገር ስለንገብር ዘለና ዘይኮነ ብፍላይ ግን ከም በዓል ዶክተር ሻሮን ድዮም ካልኦት ኣብ ፕሮፌሽናል ንሂወት ናይ ደቂ ሰባት ዝሕግዝ እውን ዝገብሩ ዘለዉ ኣድናቆትን ክብሪ ምሃብ ነቲ ሓውና ዲ ሓፍትና ትሪባ ሳይበር ድማ ፈለው ግበርዎ ብዙሕ ዜናታት እውን ካልእ ፅቡቅ ነገራት እውን ፅሕፊ እናበልኩ ናይ ሎሚ ኣርስቲ ኣብዚ ክውድየ ከምዚ ኣብ ካልእ ሃገራት ናይ ቲክቶክ ኣዋርድ ስቶ ናይ ገለ ዶናበለቶም ናይ ሚድያ ዝሰርሑ ክሕግዝዎም ከለዉ ነቶም መንእሰያት ናትና በዓል ንሕና እኳ ኣምላኽ መስግን ብዕድመ እውን ንኣሽቱ ይኮናን ብዙሕ እውን ርኢና ኢና ስለዚ ክሳዕ ክንዱ ዘገድሰና ኣይኮነን ነቶም ንኣሽቱ ግን ከበርክቱ ዝደልዩ ከምኡ ዓይነት ሬኮግኒሽን ዓብዪ ፍናን ክቦም ይኽእል እዩ ስለዚ ትገብሮ ዘለካ ነቲ ሓውና ትሪባ ሓፍትና እውን ክትኮኑ ትኽእሊ ኣምላኽ ሓግዝኩም ክብል ይደሊ ናይ ሎም ኣርስ ኣብዚ ጉዳይ ላይክ ግበሩ ሼር ግበሩ ርእቶኹምን ሓሳብኩምን ሃቡ እናበልና ኣብዚ ክንውዲና مزيا أنت ظرفنا يزر سناي أريد غير تسرحي تأمر أريد بجرف وين وجنور أريد غير تسرحي تأمر أريد بجرف وين وجنور أريد نهر الحقور دقها أنا لو دري الدار كلها تاريخ الدار كلها عنه